ህግ ሲዳኝ፣ ህግ ሲዳኝ። ተመልከትና፣ ህግ ሲዳኝ። ሕጊ ዓምዲ ድዩ? ሕጊ ደይዳነ እዩ ኢለ እየ ኣነ ሓሲበ። ምክንያቱ ሕጊ ዓምዲ ገዛ ኣብቲ ማእኸል ዘሎ ሰረት ወይ ድማ ጠጠው ለብለሉ እቲ ናሕሲ ኢልና ንሓስቦ ሕጊ እዩ። ሰባት ብሕጊ ክግዝኡ ይግደዱ፣ ይእከቡ። ግን ሕጊ ባዕሉስ ቆንጭኻ ከም ቆልዓስ ትዳህንዮ ዲኻ፣ ትእርሞ ዲኻ? ስለዚ ሕጊ ሲዳኝ ደለ ሓዳሽ መፅሓፍ እያ፣ ኣብ ቀረባ ግዜ ዝተሓተመት። ብዛዕባኣ ክነውግዕ ኢና ሙሌ። ሕጊ ይዳነይ ድዩ? ሕጊ ይቕንጨው ድዩ? ይምከር ድዩ? ሕጊ ባዕሉ ፍልስፍንኡ እንታይ እዩ ዝመስል? ኣብዚ ብደንቢ ኢና ክነውግዕ ንደሊ። ሕጊ ዳናይ እዩ። እወ። በቃ ኣነ እስኺ ዝኾነ ስሕተት እንድሕር ኣጥፊና፣ እወ። ብሕጊ ኢና ንዳነ። ኸዚ እቲ ልዳንየና ሕጊ ልባዕሉ ኸ ሃመይ እዩ? ኸዚ ክልተ ዓይነት ሕጊ እኒኦ ክንብል ንኽእል ኢና ልዚ ወግዒ እዚ። ሕሙም ሕጊ እኒኦ፣ ጥዑይ ሕጊ እኒኦ። ክልቲኦም መንግስቲ እዩ ዝሰርሖ። ኦኬ፣ እዚ የለብለን ለሎ ርአይ። ከዛ ኣነ ባይዘወይ ኣብዚ መንግስቲ፣ እዚ መንግስቲ እዚ ሕጊ ትሰርሕ ተሎ ተሳቲፈ ይፈልጥ እየ። ሕጊ ፅሒፈ ይፈልጥ እየ ኣነ ኣብዚ ዓዲ እዚ። ድሕሪ እዚ ለውጢ ማለት እዩ። እና ያው ንሕና ዝፀሓፍናዮ ክትቸ ይኽእል እዩ፣ ክውቀስ ይኽእል እዩ። ግን ኣነ ልወቕሶም ሕግታት መዓት እዮም። ሓዲኡ እዚ ኣቃቢ ሕጊ ዝተዋህቦ ስልጣን እዩ። እና ኣብዚ እዛ ቆልዓ ካብ እስሪ ቤት ወፂኣ ተሟጊታ፣ ኦኬ፣ ልቲ ልጎድኣ ሰብኣይ፣ ልቲ ልደፈራ ሰብኣይ ናብ ፍርዲ ቤት ገቲራቶ እያ። እታ ገጸ ባህሪ። እዋ። ከዚ ከይዳ ከይዳ መጨረሻ ግን እቲ ዝተጠቐሰላ ሕጊ፣ እቲ ሰብኣይ ልከይቐፃዕ ማለት እዩ። እዋ። ዝተጠቐሰ ሕጊ ኣብዚ ዓዲ እዚ ለሎ ሕጊ። ከዚ ለሎ ሕጊ ማለት እዩ። ኣብ ስራሕ ለሎ ሕጊ። ከዚ ኣነ እሱ ሕጊ ኣይብሎ እዩ። እቲ ሕግስ ሕጊ የኾነ እዩ። ስለዚ እቲ ሕጊ ክዳነ ኣለዎ። እዋ። ሕጊ ምድናይ ማለት ኣታ ሕጊ የልክዕ ተቐየር እዩ። ተቐየር፣ እዋ። እስኻ ሕጊ የኾንካ እዩ። እና ትዳን ኣይትኽእል እዩ። እስኻ ልባዕልኻ ክትዳን ኣለካ እዩ። ብልብል እዩ። So፣ እቲ ሪሰርች ዝበልክዮ እሱ እዩ። እሱ እዩ። ብልክዕ እዩ። ባይዘወይ ልክዕ እዩ። ሓድሽ መፍትሒ ይፈጥር እዩ እዚ መፅሓፍ። ለየለ ኢትዮጵያ ሓድሽ መፍትሒ ንመጀመርያ ግዜ። ለምሳሌ ሓንቲ ጓል እንድሕር ተደፊራ ናብ ፖሊስ እንድሕር ከይዳ፣ ፖሊስ ባዕልኺ ትፈልጢ እንድሕር ኢልዋ፣ እንድዕልኺ ኪዲ ጥፍእ ካብዚ ኢልዋ፣ ካብኡ ላብ ኣቃቢ ሕጊ ከይዳ፣ ኣቃቢ ሕጊ ላይኸሲ የለይ ኣይፈልጠኪ እንድዕልኺ እንድሕር ኢልዋ፣ እንታይ እያ ትገብር? ኣበይ እያ ትኸድ? ምክንያቱ ወንጀል ትፍጠር ተሎ ላብ ፖሊስ ክትኸዲ፣ ፖሊስ ይምርምር። ኣይምርምር ተይሉ ፖሊስ እንታይ ኢኻ ትገብሪ? ምክንያቱ መሃሞል ተገብሩ እኒኦ እዮም። እቲ በዳሊ ፖሊስ እንድሕር ኮይኑ፣ እቶም ፖሊሳት ክዲ ገዛ ክንድዕልኺ እዮም ዝብሉኺ። ሓሻዊት ግዛዕ ኢሎም እዮም ዘባርሩኺ። ማስረጃ እኒኤና ወላ ተበልኺ ዝሰምዓኪ የለን። ከዚ ልኡ መፍትሒ ብቀጥታ ናብ ፍርዲ ቤት ምኻድ ይከኣል እዩ ኣብ ልብል ተሰርሐ። ተደራኽ። ስለዚ ሕጊ ከጥፍእ ተሎ ሕጊ ባዕሉ ከም ቆልዓ ክንቆጽዖ ኢና፣ ክንፈርዶ ኢና፣ ክነስተኻኽሎ ኢና እዩ። እዚ ኣስተኻኺልካ ኢኻ እቲ ማሕበረሰብ እውን ተረባሒ ክኾን ዝኽእል ብየ ወሲደዮ። ብድሕሪ እዚ ያው ላብ ፊልም ክንኣቲ ኢና። ኮረክት። ሙሌ ጸሓፊ እዩ፣ ሙሌ መንበባ እዩ። ምናልባሽ ብዙሕ ምንባብ ምዕንባብ እዩ ይብሉ ጸሓፍቲ፣ ከማኻትኩም ዝበሉ መንበብቲ። ብለንበብካ ብለንበብካ ቁጽሪ ዓለም ኣስፋሕካያ ክትርኢ ትግደድ። ዓለም ኣስፊሕካ ትሪኣ ተኾንካ ድማ ምጽሓፍ ጥራይ ተይኮነስ ካብ ምጽሓፍ እውን ኣርት ገፊሕ ስለ ዝኾነስ ብደለኻዮ ሸነኽ ብደለኻዮ መስመር እውን ከይድካ ክትሰርሕ ይገብረካ እዩ። ምንባብ የመና ኣጽዒቕካ ምንባብ ምጽሓፍ ኣምጺእዎ ናብ ሙሉጌታ። ድሓር ናብ ካሊእ ጥበብ ለላ ኣቲኻ ዝገርም ጥበብ ኣነ ዘይተጸበኽዎ ሙሉጌታ ፊልም ጽሒፉ መጺኡ ዝብል ነገር። ፊልሚ ብህግ ኣምላክ ናይቲ ፊልም እሱ ብህግ ኣምላክ ደራሲ ኢኻ፣ ጸሓፊ ኢኻ። ፊልም ከመይ ጌርካ ጽሒፍካ? ፊልም ምጽሓፊ፣ መጽሓፍ ከምዚኦም ምጽሓፊ ኣፈላላዮም ጥምረቶም ይገለጸልና ክንብል ንደሊ። ታጅሎቹ ቢሮ መጥተው እንደነበር ልንገርሽ ብዬ ነው። ምን ሊሆኑ ነው የመጡት? አይ፣ ስለ ጆንያ ጉዳይ አንዳንድ ነገር እናናግራቸዋለን ብለው ጠየቁን። ፋይሎች ማየት ፈልገው ነበር፣ አይተው ሄደዋል። ከፍርድ ቤት የብርበራ ፈቃድ ይዘው ነው የመጡት? ካብ ቀደሙ ኣነ ፊልም ብጣዕሚ እየ ዝፈቱ። ገና ካብ መቐለ ጀሚሩ ኣብ መዘገጃ ቤት ዝበሃል ነይሩ ሽዑ። እዋ። ከዚ ካብ ገዛና ቀረባ እዩ እሱ። እዋ። ድሓር ንህንዲ ፊልም እዩ ዝበዝሕ ሽዑ ዝረአ ነይሩ። ካብኡ ናይ ቴክሳስ ፊልም ዝበሃል ናተኹሲ ማለት እዩ። ሶ ንሕና ቆልዑት ኢና፣ ደቂ ድኻታት ኢና። ስለዚ ከፊልና ንኣቱ ኣይንኽእል። ሽልንጊ እዩ ዝኽፈል፣ 50 ሳንቲም። ናተይ ኣብ ታሕቲ፣ ኣብ ላዕሊ ቅርሺ 100፣ ቅርሺ 50 እዩ። ሶ ኣንሕና ከፊልና ክንኣቲ ስለ ዘይንኽእል እንታይ ኢና ንገብር ነርና? እዚ ኣዳራሽስ ነፀሪ ኢና ነርና፣ ፀራጎ ኢና ነርና። እዚ ኣዳራሽ ነፅርዮ፣ ሰብ ብል ወፀ ብናግኡ መፂና ነፅሪ፣ ካብኡ ብነፃ ንኣቲ ማለት እዩ። ስለዚ ኤቭሪ ደይ ኢና ፊልም ንርኢ። እና ካብኡ ኢሉ ጀመረ ኣነ ናብ ፊልም ግዛይ። ድሓር ኣሜሪካ ተኸተለኹ ናይ ሕጊ ፊልምታት ኣሽሓት እዩ ኣሜሪካ። ካብኡ ትርኢ ተለኹ ናይ ሕጊ ፊልም ስዋት ኣሜሪካ እንታይ የቕነአኪ እዩ፣ ኩሉ ነገሮም እዩ ለቕነአኪ። እዚ ሰብ ዓደይ ተደህሊ፣ እዚ ሰብ ኢትዮጵያ ተትኾን ብጣዕሚ የልቐንእ መንገዶም፣ ፅርግኦም፣ እቲ ቢሮክራሲኦም፣ ኣሰራርሕኦም፣ ሰብ ሃመ ገይሮም ኣምልካናኹን ግዛዕ ትርኢ ተለኹ። ሶ እቲ ፊልምታት ትርኢ ተለኹ ኣነ በይነይ ነበር ስለ ዝነበርኩ ገዛይ ኩሉ ሻዕ ፊልም ንርኢ። ካብ ወፂአ ዳ ሲኔማ ላ ሓደሽቲ ፊልምታት ከይደ ይርእየ። እና ኣብ ሕጊ ለትኩሩ ፊልምታት ትርኢ ተለኹ ብጣዕሚ እዮም ንምስጥኑ ነይሮም። ድሓርስ ዋይ ሓምሲ ዝበለስ ኣብ ኢትዮጵያ ተትፍጠር። ድሓር እዚ ብል መፃኹ፣ እዚ ኣብራክ ትምረቕ ተሎ ኣብ ኣዲስ ኣበባ መጀመርያ ኣሜሪካ እዩ ተሃቲሙ። ካብኡ እዚ መፂኡ ትምረቕ ተሎ ኣበበ ባልቻ መፂኡ ነይሩ ኣብቲ ምረቓ። ድሓር ብልወፃና ወዲእና ይደልየካ ኢሉኒ ማለት እዩ። ለካ እዚ ንህዎ እዩ መፂኡ። ኣቐዲሙ። እዋ፣ እዚ መፅሓፍ እዚ ንህዎ ኢሉኒ። በቃ ጋቢዝና ሓደ 10 ሰብ ዝኾነ ሒዙና ከይዱ ከፍ ኢልና ኣብ ሓደ ቦታ፣ እዚ መፅሓፍ እዚ ንህዎ እዩ። ብዚ ሎሚ ዘበን ሃምዚ ዝበለ መፅሓፍ ዝፅሕፍ ሰብ በዓል እኒኦ። ሞያ ሕጊ እውን እዩ። እዋ። እዋ። እንታይ እዩ እዚ ኢሉኒ። ኦኬ፣ እና እንታይ ኢኻ ትብለኻ? እንታይ ፊልም ነይ ንሰርሕ? ባዕልኻ ትፈልጥ፣ ኣነ ፊልም ሃመይ እዮም ዝፅሓፍ ኣይፈልጥ ኢለ። ተፈላለዩና ማለት ክሊኒክ ኣለዋ። ካብ ካሊእ መዓልቲ ብካሊእ ስብሰባ በጋጣሚ ተጋኒና፣ the same thing። ኣታ ወዲ ፊልም ንስራሕ ሒዛ ኻል። ከምዚ ዝበለ ታሪክሲ ፊልሚ ክስራሕ ኣለዎ። ኣብ ሕግስ ፊልሚ ክስራሕ ይከኣል እዩ። ኤኒወይ፣ ኣብ ሳልሳይ ግዜ ቆፂሩ ግኒኒ ሳልሳይ እንደገና ስራሕ ኢሉ። ካብኡ ተጋኒና፣ ካብኡ ኣነ ምፅሓፍ ኣይኽእል፣ ስክሪፕት ምፅሓፍ ኣይኽእል ኢሉ ፊልሚ። እዚ ኢለ ስኢልካ ዝተሰማዐኒ ንኻብ ደይ ከውፅእ እየ እምበይ ኣነ ኣምሓርኛ ሊቅ ኮይነ ይኾን ኾይ እና በይዛኻ ኣይተፅመኒ ኢሉ። ካብኡ ድሓር እሱ ዝተፈላለና ምሸት ስክሪፕት ሰዲዱለይ፣ ካሊእ ሰብ ዝፀሓፎ። ስክሪፕት ማለት እዚ ኢሉኒ ማለት እዩ። ስታይሉ እዩ። እወ። ካብኡ ትሪኦ ተለኹስ፣ ዋይ፣ እዚማ ተኾይነ መፅሓፍ ለኣብየኒ ኢለ ፅሒፈ ከፍ ኢለ ሓዲረ፣ ካብኡ ብናግኡ ሰዲደሉ ዝብል ፀሓፍኩ ማለት እዩ። ብናግኡ ምሸት እየ ሰዲደሉ። ካብኡ ድሓር እሱስ እቲ ዝፀሓፍዎስ ላምበባ ሓዲሩ ለይቲ። ድሓር ለይቲ ቴክስት ገይሩለይ፣ የሚቀጥለውን ማንበብ እፈልጋለሁ ኢሉ ማለት እዩ። ስለዚ ክኢልካ ኢኻ ተባሂለ ማለት ምፅሓፍ። እሞ እምበኣይ፣ እሞ እንታይ ይገበር፣ ከምዚ ዝበለ ፊልም ንስራሕ። ካብኡ ድሓር ስሙ ኣነ እንታይ ኢለ፣ በሕጊ ኣምላክ ክበሃል ዝግብኦ። እንድሕር እዚ ንሰርሖ ኮይንና፣ ምኽንያቱ ኣብ ኢትዮጵያ ህዝቢ በሕጊ ኣምላክ ክበሃል ይግብኦ እዩ። ምሁር በሕጊ ኣምላክ ክበሃል፣ ፖሊስ፣ ፍርዲ ቤት፣ ኩሉ ሰብ በሕጊ ኣምላክ ክበሃል ዝግብኦ እዩ። ለለናየ ግዜ ኩሌና ነባላሽ ኣለና ኢና። መንግስቲ ጥራይ ኣይኮነ በሕጊ ኣምላክ ክበሃል ዝግብኦ፣ ኩሌና ክሻብ መጨረሻ ከም ደቂ ዓዲ ሓላፍነትና ፈፂምና ኣይንወፃእ ኣለና። ስለዚ ንኩሉ ሰብ በሕጊ ኣምላክ ንበሎ ኢልና ማለት እዩ። ድሓር እቲ ታሪክ ኩለ ኣብ ሕጊ ትምህርቲ ቤት ተምሂርናዮ ኢና። በሕጊ ኣምላክ እንታይ ማለት ምዃኑ። ቀደም ኣክቹዋሊ ኣነ እኳ በፂሐ ርእየዮ እየ። ኣብ መቐለ በሕጊ ኣምላክ ይበሃል ነይሩ እዩ። በሕጊ ኣምላክ ኢልኸ እንድሕር ደው ለይበለ ብሃይለ ስላሴ ኣምላክ ትብል ኢኸ። ቆልዓ ኮይነ ማለት እዩ። ሶ ኩሉ ሰብ ይቀጥቀጥ ደው ኢሉ። ድሓር መንገዲ ዝሓልፍ ነበረ ሰብ እንታይ ኮይንካ ትም ኢሉ ይሽምግለኪ ማለት እዩ። ድሓር ወዲያው ዳኝነት ይወሃበኪ። እንድሕር ለይተሰማምዐኪ ላብ ጥብያ ዳኛ ኸዲ ወይም ላብ ፖሊስ ኸዲ ትበሃል ማለት ቀጢልኺ ክትኸዲ። እንድሕር ደወ ይብል ኢልኺ በሕጊ ኣምላክ ተባሂልኺ ሰብ ኩሉ እዩ ኢሉ ይብል። ዋይ፣ በሕጊ ኣምላክ ላ ተባሂልኺ ሳሚ ጌርክ ስብልኺ ጥሒስኺ ትኸዲ ኣለኺ። ደወሊ ኢኺ ትበሃል። ካብኡ ኣብኡ ዳኝነት ይጅመር ማለት እዩ። ሕዚ እዚ ካልቸር እዚ ነበረና ሰባት፣ ንሕጊ ነበረና። ሕሰብ እዮማ፣ ሕግስ ናብ ባዕሉ ኣምላክ እኒአዎ እዩ። ከዚ ናይ ኢትዮጵያ ህዝቢ ብኣምላክ ብጣዕሚ ይኣምን። ክርስቲያን ይኹን እስላማይ ሓደ ዓይነት እዩ፣ ብእግዚኣብሔር ይኣምን። ሶ እቲ ሕጊ ዘለዎ ክብሪ ክገልፅስ ሕጊ እኮ ኣምላክ እኒኦ እኮ እዩ። እና ብቲ ናይ ሕጊ ኣምላክ ኢኸ ትበሃል ኣለኻ። ብዚ እስኺ ትፈርሕዮ ማለት እዩ። You know what I mean? ሶ ምስቲ ናይኺ ኣተሓሳስባ ሳይኮሎጂ ግዛዕስ ዝተኣሳሰረ እዩ። እሞ ቀደም እዩ እዚ ቅድሚ 50 60 ዓመት፣ think about it። ምክንያቱ መፅሓፍ ምንባብ ሕዚ ከቢድ እዩ ኣብ ኢትዮጵያ። ኣብ ኢትዮጵያ ጥራሕ ይኮነ ኣብ ዓለም ብሶሻል ሚድያ ኣባላሽዎ እዩ። ከዚ መን ሲሪየስ መፅሓፍ የንብብ? ብጣዕሚ ዝተወሰነ ሰብ እዩ። እቲ ዝበዝሕ ሰብ ናብ ስክሪን እዩ ከይዱ፣ ናብ ፊልሚ። ሶ መፅሓፍ ለየንብብ ብፊልሚ ናብ ገዝኡ ተኸድናኸ። ሶ ቀስ እናበለ ቀስ እናበለ ብደስ ብልብል ታሪክ መልክዕ እንድሕር ኣቕሪብናዮ ሕክታይ ምዃኑ ኣብ ናይ ሰብ ርእሲ ክነእትዮ ንኽእል ኢና። ፊልም ድማ ገዛኻ ይመፅእ። ንሕክም እና ኣሜሪካውያን ሕዚ ሕጎም ዝፈልጥዎ ብፊልሚ። ሶ ናይ ሕልሚ እንታይ እዩ? ኢትዮጵያውያን ለ ሕግና ብፊልም ክንሪኦ እና ይቐለና ዶ ይኾን ሞክሮ ብልብል እዩ። እና ክልተ ሲዝን ሰሪሕና ተመሓላሊፉ እዩ። ፅቡቅ እዩ ነይሩ መስለኒ። ካብኡ ሳልሳይ እውን ሰሪሕና ሬዲ ኮይኑ ሕዚ ስፖንሰር ኢና ንደሊ ኣለና። ብቻ ስፖንሰር ተገነ ኣይተገነ ያው ምቕራቡ ኣይቀሪ። ዝተፃሓፈ እኒአ ሸውዓተ ሸሞንተ ስክሪፕት ሲዝን ተባሂሉ ዝበል። ከዚ እሱ ስፖንሰር ተተገኒ ብፊልም መልክዕ ክወፅእ እዩ ኢና ንሓስብ። እንድሕር ስፖንሰር ለየግነ ኢለ ኣነ ባዕለይ ብመፅሓፍ መልክዕ ከውፅኦ እየ ኢለ እየ ዝሓስብ። ሶ ለምሳሌ ሕዚ ኦልሬዲ ካሊእ መፅሓፍ ዝተዘጋጀየ እኒኦ። ብቐረባ ኣብ ኒው ይር ክህተም ኢልና ንፅበዮ። ሶ ካብ ቁልዕነት ለ ካብ ናይ ወፃኢ ልምዲ ለ ሓዋዊሰ ለምፃኽዎ ነገር እዩ እቲ ፊልሚ። ፅቡቅ ዳይሬክቲንግ ነይርዎ፣ ፅቡቃት ተዋሳእቲ ነይሮምዎ፣ ፅቡቅ ስነ ፅሑፍ እዩ። ብፍላይ ድማ ናይኻ ነዊሕ ግዜ ዝኻዕበተ ልምዲ፣ ብፍላይ ምስ ሕጊ ተማሂርካዮ፣ እናተለማመድካዮ መፂኻ፣ እናሰራሕኩሉ መፂኻ፣ ብመፅሓፍ መፂኻ፣ በቃ ላጎልበተ ላመቀረ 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 ከይዱ፣ ሃም ወይኒ እናፀበቐ ከይዱ ስላ ፊልሚ ተቐይሩ ሰባት ብሃንቀውታ ዝርእይዎ ዝነበሩ ፊልሚ እዩ ብህጊ ኣምላክ። ሳልሳይ ክፋሉ ወይ ድማ ሳልሳይ ሲን እንብሎ እሱ እውን ክንርኢ ተስፋ ኢና ንገብር። ናብ መወዳእታ ገፅና ከለና ተመልከትና ምስ ሙሉጌታ ኣረጋዊ ደራስን በዓል ሞያ ሕግን እዩ። ምስ ዝነበረና ፀንሒት ምቁር እዩ። ግዜ እዩ ገዲቡኒ እምበር ብዛዕባ ሕጊ ክፈልጡ ዝኽእሉ ሰባት፣ ፍልስፍና ክፈልጡ ዝኽእሉ ሰባት ብሓፂሩ ከም ዘውጊዕካ ክተፋንዮም ኣይግባእ ኢለ እየ ዝሓስብ። ኣነ ንባዕለይ ብደንቢ ክስርሐሉ እዩ ዝግብኦ፣ ግን ግዜ ሰዓት ገዲቡና እዩ። ናብ መወዳእታ ኢና ገፅና ከለና። ኣብ መወዳእታ ንተመልከትና ክሓቱን ስለ ዝኽእሉ ኢለ ሓስቦ፣ ሙሌ ብትግርኛ እንታይ ክንፅበዮ? ምክንያቱ ቋንቋኻ ኣብ ምዕባይ፣ ዓርስኻ ኣብ ምፍላጥ እውን እዩ። ብቋንቋኻ ምፅሓፍ፣ ብቋንቋኻ ምንጋር፣ ብቋንቋኻ ፊልም ምስራሕ፣ እዚኦም ጥቕልል ብልበለ እቲ ማሕበረሰብ እውን ወኪልካ ከም ደራሲ፣ ከም በዓል ሞያ ሕጊ ኣብ ሓደ ቦታ ዝተቐመጥካ ሰብ ኢኻ እሞ፣ ብፍላይ እቲ መንእሰይ ናይ ምንባብ ዓቕሙ ክዕቢ፣ ፊልምታት እናረኣየ ክመሃረሉ ዝኽእለሉ መገዲ እውን ክህሉ ስለ ዝኽእል፣ ብትግርኛ እንታይ ክንፅበይ? ፊልም ዶ መፅሓፍ? ወል ሰላም እያ። ለምሳሌ ኣነ ነግረኪ፣ ኣነ መቐለ ከይደ ይፈልጥ እየ። በቃ ካብ ዝሪኦ መቐለስ እንደ ገይረ ዳርጋ 13 ዓመት ገይረ ማለት ፅቡቅ ይኮነ ዝስምዐኒ። ከምዚ እዚኦም ተወሊደ ዝዓበኹሉ ኣይመስለኒ። በቃ ህውከት በዚሑ፣ ባእሲ በዚሑ፣ በቃ ሰበስና ምክብባር ዋላ ተለይከኣልናስ እንተኮይንና ኢና ቸላሊ ንበሃል ማለት ኣይፈልጠካ ኣይፈልጠኪ ለይንበሃል፣ በቃ እሱ ኢና ነናባዕልና ህይወት ለይንነብር። ሕዚ ግን ትሪኦ ኣለኻ፣ ለምሳሌ ሶሻል ሚድያ ብጣዕሚ ደሕዝነኒ ኣነ። ሓደ ሰብ ሓደ ነገር ብልበላ ቁፅርስ ልምቅዋም እዩ በቃ ዝፀሓፍ፣ በቃ ልምፅራፍ፣ ፀርፊ። ፀርፊ ማለትስ ፀርፊ እንታይ እዩ? እውነት እንታይ ኢና ኮይንና? ምናልባት ፊልሚ ማለትስ ትግርኛ ለለ እንታይ ድዩ መሲልኪ ሽግርናየ? ኣነ እና ተወሊደ ዝዓበኹሉ ናይ መቐለ ትግርኛ ጥራሕ ኣይልኽእል። በቃ ከዚ ብና መቐለ ትግርኛ ለለ የኾነ ዝፀሓፍ ለሎ መፅሓፍቲ ኣብ ትግራይ ለሎ ለለ ኣነ የነበርኩ ትግርኛ ትበሃል ተለስ የነበርኩ። ኣነ ወያነ ስልጣን ትሕዝ ተሎ ኣነ እዚየ ነይረ፣ ኣብ እስር ቤት እየ ነይረ። ድሕሪ ኢላ ኣነ ተመሊሰ ኣብ ትግራይ ነይረ ኣይፈልጢ። ስለዚ ኣነ ትግራይ ኣይፈልጦ ማለት እዩ። ድሕሪ ወያነ ለሎ ትግራይ ኣነ ኣይፈልጦ። ናብ ኮሌጅ ካብ ልመፅእ ጀሚሩ 73 ወፂ ኣነ ካብ ትግራይ። ካብ 73 ጀሚሩ ለሎ ኣነ ትግራይ ኣይፈልጦ። ሶ ብኡ ምክንያት ትግርኛ ኣነ ኣይኽእል እዩ፣ ክመሃር ኣለኒ ማለት እዩ ብሓድሽ። ሶ ግን ተሰራሒ ኮሲ ምናልባት ፊልሚ እሞ ብና መቐለ ትግርኛ እንድሕር ኮን ኮይኑ ማለት እዩ፣ ሃምቲ ልናገሮ ክፅሕፍ ተኮይነ ማለት እዩ። እና ያው ዕድመለ እኒኦ፣ እርጋን እኒኦ እና ላብ ስልካ ትኸተልካ እኮ እዩ እሞ ዝመፅእ ሓሳባት ይበሃል። ሓሳብማ ሙሉእ እዩ። ሓሳብ ሙሉእ እዩ፣ ግዜ ጥራሕ እዩ። ንህዚ እዚ ውዒለ እየ ዝሓድር። ሓሳብካ እክብ ይብል። ካሊእ ጣጣ ስለለየብልኸይ፣ ባይ ዘ ወይ፣ እዚ ሰዓት እዚ ለኣየ፣ በቃ እዚ እዩ። 100 ርእሰይ ምሳይ። ንሱ ሓሲበ እየ ኣነ እውን ምስ ትግርኛና ተጓዛጒዘ ሓደ ነገር ኣነ ይደሊ እየ ካብ ሙሉጌታ ኢሉ ኣለኹ። ተመልከትና እውን ትፅቢት ክገብሩ እዮም። ትግርኛና ክዓቢ ንደሊ ኢና። ኣብ ትግርኛ ክነጥፉ ዝኽእሉ ሰባት እውን ንቕድሚት ክውጥሑ ንደሊ ኢና እሞ እሱ እየ ከዘኻኽር ደልየ። ዓለም ለኸ በዓል ሞያ ሕጊ፣ ደራሲ፣ ሕዚ እውን ብፊልም ዝመፀልና ሓውና ሙሉጌታ ኣረጋዊ፣ ዕድመይ ኣኽቢርካ፣ ንዓና ንኩለትና እውን ኣኽቢርካና፣ ኣብዚ ኣብ ገዛኻ መፂና እዚ ዝመስል ፃንሒት ክንገብር ብምፍቃድካ ኣዝየ እየ ለመስግነካ። ብጣዕሚ ደስ ኢሉኒ። ትርእይዎ ኣለኹም ብመፃሕፍቲ ዘሸብረቐ መፅሓፍ፣ በቃ ውላድ እዩ መፅሓፍ፣ ህይወት እዩ ብዝብል ትዕዝብተይ እውን ኣብ ገዝኡ ዝወሰድኩሉ እዩ። ብጣዕሚ ክኣቱ ከለኹ ባዕሉ ባህ ኢሉኒ፣ ደስ ኢሉኒ እየ። ሙሌ ላብ መንበቢኻ ቦታ ከፍ ኢልና ግዜና ክንሕልፍ ዝኸኣልና እሞ ብሽም ተመልከትና እዚ ዕድል እዚ ስለ ዝሃብካኒ ኣዝየ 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 ከመስግነካ ይፈቱ። ናጋለለ ብኻልእ ስራሕቲ ከግንየካ እየ ተስፋ ልገብር። የቐንየለይ፣ ክብረት ይሃበለይ። ኣነ ብጣዕሚ ደስ ኢሉኒ ተቐደም። ታንክ ዩ። ተመልከትና እምበኣር ዓለም ለኻዊ በዓል ሞያ ሕግን ደራስን ምስ ዝኾነ ሙሉጌታ ኣረጋዊ ኣብ ዝሓለፈ ሰሙን ከም ዝተኸታተልኩምዎ ቀዳማይ ክፋል እዩ ነይሩ። ንሎሚ ድማ ካልኣይን ናይ መወዳእታ ክፋሉን እየ ሒዘልኩም ቀሪበ ነይረ። ምሳና ብምጽናሕኩም ኣዝየ ኣዝየ ከመስግነኩም ይፈቱ። ካብ ሙሉጌታ ብዙሕ ትምህርቲ ክትረኽቡ ትኽእሉ ኢኹም ኢለ ተስፋ ይገብር። ብሓፈሻ ካብቲ መደብና ማለት እዩ። ብፍላይ ናይ ምጽሓፍ ናይ ምንባብ ባህልና እንታይ ክመስል ከም ዝግብኦ ካብ ዝምህሩ ሓውና ጽቡቕ ርድኢት ከም ዝወሰድኩም እየ ተስፋ ልገብር። ኣነ እውን ምስ ሙሉጌታ ዝነበረኒ ጻንሒት ብሽምኩም ኣመስጊነዮ ኣለኹ። ብዓውርኡ ግና ተመልከትና ንዓና ፈቒድኩም ምሳና ብምጽናሕኩም ኣዚኹም ክትምስገኑ ይግብአኩም እንዳበልኩ፣ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሰናይ ግዜ ይኹነልኩም።